But Garrison just slips through his fingers. كبرات ቤተሰብ ከመይ ጸንሑ ሎማዓንቲ መስለመምን መዘናግዕን ዝኾነ ቪድዮ ሒዞልኩም መጽእ ኣለኹ። እሱራት ኣብ ኢድ ናይ ሕጊ ኣካላት ኣትዮምን ካብ ሓለውቶም መንጎ ንምህዳምን ትፍትኑ ክንዕዘብ ኢና። Was Daniel Nicholson's daring escape from the dock. ከም እትፈትውዎ በዓል ሙሉእ ተስፋዬ ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ እናበልኩ ቤተሰብ ዝኾንኩም ድማ ላይክን ሸርን ብምግባር ናብ ካልኦት ንኽባጻሕ ደገፍኩም ኣይፈለየኒ። ንዓይ እውን ዘለኩም ርእቶ ኣብ ኮመንት ጻሕፉለይ። ከምዚ ዓይነት ቪድዮ ምስራሕ ቀሊል ኣይኮነን እሞ ድጋፍኩም ኣይፈለየኒ እናበልኩ ናብቲ መደብ ክወስደኩም። ናይ ዝገበነኛ ድፍረትን ንክሃድም ዝሓሰበሉ መገዲ ፊልም እዩ እምበር ኣብ ሓቃዊ ዓለም ኣሎ ኢልካ ንምእማን ኣዝዩ መጸገሚ እዩ። ነዚ ቪድዮ ዝረኣዩ ኩሎም መብዛሕትኦም ልክዓ ፊልም ከም ዝረአ ልቢ ስቓል እዩ። ዲሰምበር 3 ብ2015 ዓመተ ምህረት እዚ ብራዚላዊ ግራልድሃይ ብናይ ሓደገኛ ናይ ሓሽሽ ዝውውር ተኸሲሱ ኣብ ሚንተን ካውንቲ ኣብ ዝርከብ ቤት ፍርዲ ውሽጢ ኣእዳው ተኣሲሩ ምስቶም መሳርሕቱ እዩ ዝርከብ። ኮይኑ እውን ሃይድ ካብቲ ቤት ፍርዲ ወዲኡ ናብ ቤት ማእሰርቲ ንኽኣቱ ብናይ ኮማንደር ጆን መሪሕነት እናተጓዓዘ እዩ። እሞ ደኣ ዝመደነቐ ገበነኛ ኣብታ ቅጽበታዊ ሰዓት ሓደ ነገር ሓሳብ ይመጻሉ። እዚ እውን ዋላ ሓደ ሰብ ንዘይደፍሮ ካብቲ ቤት ማእሰርቲ ምህዳም እዩ ነይሩ። ኮማንደር ጆ ነቶም እሱራት ናብ ቤት ማእሰርቲ ንኽእቱ ነቶም ማዓፁ ኣብ ምኽፋት እዩ ዘሎ። እዚ ገበነኛ ሃይድ ንድሕሪት ምልስ ኢሉ ንበይኑ ይተርፍ። ቀፂሉ እውን እቲ ኮማንደር ከም ዘይረኣዮ ምስ ፈለጠ ብቕልጡፍ ይሃድም። ዘገርም ኩነታት እውን ሓቢሮሞ ናብ ማእሰርቲ እተለኣኹ ገበነኛታት ኣየስተውዕልዎን። እቲ ዝረኣይዎ እውን ፈጺሞም ኣይተዛረቡን። ሃይድ ኣብቲ ቤት ፍርዲ ውሽጢ እግሪ ያውፅነ ብምባል ክጎይ ጀመረ። ብቕልጡፍ እውን እቲ ዝገበሮ ቲሸርት የውፅኦ። ካብኡ እውን ነቲ ዝተኣሰረሉ ካቴና ብምሕባእ እቲ ዝገበሮ ኣራንሺ ወይኒ ጫማ እውን ኣውፂኡ ብቕልጡፍ ምጉያይ ጀመረ። እዚ መገረሚ ሃይድ ንምእማን ብዘኸብድ መልክዑ ክሃድም ይቕጽል። እሞ ደኣ ዋላ ሓደ ዘይስተውዕሎ ገበነኛ በቲ ምጥፍኡ ድንግርግር ዝበሎም ሸሪፍ ጆ እውን ሓዊሱ ኣብቲ ቤት ፍርዲ ውሽጢ ብዝርከቡ ሓለውቲ ከተኣላልሽዎ ጀመሩ። ብቕልጡፍ እውን ኣብቲ ቤት ፍርዲ ውሽጢ ብዝርከቡ ናይ ካሜራ ቅድሓት ከጻርዩ ጀመሩ። ኣብዚ ሰዓት እውን እቲ ገበነኛ ከም ዝሃደመ ተዓዚቦም ልዑል ዝኾነ ምክትታል ክገብሩ ጀመሩ። ድሕሪ ክልተ ሓያሎ ምትእልላሽ ሰዓት ንድሓር ሃይድ ኣብ ናይ መሓዙኡ ገዛ ተሓቢኡ ይርከብ። ካብኡ እውን 2 ዓመት ምስ 3 ወርሒ ተፈሪድዎ ናብ ቤት ማእሰርቲ ኣቱ። ኣብ ዝቕጽል ንሪኦ ድማ ናይ 4 መናእሰይ ናይ ምህዳም ፈተነ እዩ። ኣብቲ ንግሆ ከባቢ ኣብ ናሽቪል ሌንሴ ኣብ ዝርከብ ናይ መናእሰይ ፍትሒ ማዕኸን ካብ 15 ክሳብ 17 ዕድመ ዝኾኑ 4 ንኡሳት ኣትዮም እዮም ዝርከቡ። እዚኣቶም መናእሰይ ብናይ ሰርቅን ናይ ቅትለት ገበንን ጥፋእተኛ ምዃኖም ተረጋጊጹ ናብ ፍርዲ ኣብ ምቕራብ እዮም ዝርከቡ። ኮይኑ ግን እዚኣቶም ገበነኛታት ከምዚ ንክኸውን ድሌት ስለ ዘይብሎም ቅድሚ መጋባእያ ንክሃድሙ ይውስኑ። እሞ ደኣ እዚኣቶም ገበነኛታት በጋጣሚ ምክትታል ከይተገብረሎም ይተርፍ። ኢሉ እውን ብቕልጡፍ ካብቲ ህንፃ ናብ ታሕቲ ናብ ዝወስድ ብሊፍት ብምውራድን ዋላ ሓደ እሱራት ከም ዝኾኑ ንከየፍልጦም ብጫ ናይ ድሕንነት ክዳን ተኸዲኖም ናይ ምህደም መገዲ ኣብ ምድላዮም ዝርከቡ። እሞ ደኣ ኣብ ዝኾነ ሰዓት ካብቶም መናእሰይ እቲ ሓደ ነቲ ኣዳራሽ ወዲኡ ምጉዓዝ እንትጅምር ሓሳቡ ለዊጡ ምስቶም ካልኦት በቲ ደረጃ ክስዕቦም ጀመረ። ካብዚ እንዳሓር እውን ኩሎም ገበነኛታት ኣብ ሓደ መገዲ ኣብ ምህዳም እዮም ዝርከቡ። እዚኣቶም እሱራት እውን ኣብ መወዳእታ ብናይ ሴኩሪቲ ካሜራ ተቐዲሖም ኣብ ምህዳም ውሽጢ ተሳትፎ ዝገብሩ ዝነበሩ 4ኦም ኣብ ትሕቲ ቀይዲ ውዒሎም እዮም። ኢሉ እውን ሕጂ ተወሳኺ ክሲ ክቐርበሎም ከም ዝኽእል ክፍለጥ ተኻኢሉ እዩ። ኣብ ቀጻሊ ንረኽቦ ድማ ኣብ ፋይቲቪል ጆርጅያ ውሽጢ ኣብ ዝርከብ ናይ ፋይቲ ካውንቲ ኣብ ናይ ፍትሒ ማዕኸን ውሽጢ እዚ ንሪኦ ዘለና ወዲ 24 ዓመት መንእሰይ ሮናልድ ኔል ኣብ ገጽ ዳይና ፍሌቸር ሳንስ ብስርቅን ምስ ኦፊሰራት ሌባን ፖሊስ እናተጻወተ ስለተረኽበ ኣብ መጋባእያ ቀሪቡ እዩ ዝርከብ። እሞ ደኣ ዝገበነኛ ኣብታ ዳይና ክሬቸር ገጽ ኣብ ሰዓቱ ክቐርብ ብዘይምኽኣሉ
እቲ ጉዳይ ናብ ካልእ መዓልቲ ንክመሓላለፍ ስለ ተገብረ በታ ዳይና ትእዛዝ ናብቲ ቤት ማእሰርቲ ንክውሰድ ይግበር። እሞ ደኣ ዝገበነኛ ሮራል ኒል ብዕድመ ድፍእ ብዘበለ ሸሪፍ ብድሕሪት ተዓጂቡ ናተወስደ እዩ ነይሩ። ኮይኑ ግን ኒል ሓደ ሓሳብ ይመጻሉ። እዚ እውን ናብ ቤት ማእሰርቲ ኣብ ክንዲ ምኻድ ክሃድም ከም ዘለዎ ይሓስብ። ብቕልጡፍ እውን ሒዝዎ ካብ ዝነበረ ሸሪፍ ሃዲሙ ብሰባት ተጨናኒቑ ናብ ዝነበረ መጋባእያ ውሽጢ ኣቱ ካብኡ እውን ብቕልጡፍ ክወፅእ ምስ በለ ኣብ ልዕሊ እቲ ማዕጾ ማሕሴት የብጽሕ ናብቲ ቀዳማይ ናይቲ ህንፃ መውሰዲ እግሪ ያውፅኒ ክብል ኣብ ምጉያ እዩ ዘሎ። ኒል ነፃነቱ ንምርካብ ብዘይውኑ እዩ ዝጎይ ዘሎ ኢሉ እውን እቶም ፖላይስ ብድሕሪቱ እናሰዓብዎ እዮም። ኮይኑ ግን ኒል ኣብ ትሕቲ ቀይዲ እንትኣቱ ብዙሕ እውን ኣይጸንሐን። ብምቕጻል እውን ኣብቲ መጋባእያ ቀሪቡ ካብቲ ናይ ፈለማ ገበኑ ብዝሓለፈ ኣብ ልዕሊ ንብረት ማሕሴት ብምብጻሕን ኣብ ልዕሊ ፖላይስ ማሕሴት ንምምጻሕ ብዝገበሮ ኢሉ እውን ካብቲ ክሲ ንምህዳም ብዝገበሮ ፈተነ ናይ 5 ዓመት ማእሰርቲ ይብየነሉ። ካልእ እቲ መገረሚ ናይ ምህዳም ፈተነ ድማ ኣብ ግሪፊልድ ውሃይ ኣብ ዝርከብ ናይ ሃላድ ቤት ፍርዲ ውሽጢ ወዲ 33 ዓመት ኒኮላስ ጋሪሰን ምስ ተሓላዊ ኢሬን ሓዊሱ ምስ ክልተ ሓለውቱ ኣብ ቅድሚ እቲ መጋባእያ ኣብ ቤት ፍርዲ ዝርከብ። እሞ ደኣ እቶም ሓለውቲ ኣብ ቴንሽን ከም ዘለዎ ዝተዓዘበ ኒኮላስ ከይሓሰብዎ ካብ ኢዶም መንዚዑ ይወፅእ ኢሉ እውን ብቕልጡፍ ካብቲ ደረጃ ይወርድ። ነዚ ዝረኣየ እቲ ሓላዊ ሮኒ ነቲ ገበነኛ ንምሓዝ ኣቋሪፁ ይኣትዎ። ኮይኑ ግን እቲ ገበነኛ እንትሃድም ሮኒ ሒዘለኹ ኢሉ ካብቲ ደረጃ እንትውርወር ሮኒ ብኸቢድ ይህሰ። ኒኮላስ ጋሪሰን ቅድሚ ኣብ ትሕቲ ቀይዲ ምውዓሉ ን4 መዓልቲ ዝኣክል ካብ ፖሊስ ክሃድም ክኢሉ እዩ። ድሕሪ ብዙሕ መድከማይ ስራሕ ንድሓር ኒኮላስ ናብ መጋባእያ ይቀርብ። ተወሳኽቲ ክሲ እውን ቀሪቦምሉ እዮም። እዚ ፖሊስ ሮኒ ነቲ ገበነኛ ንምሓዝ ብዝገበሮ ፈተነ 4 ናይ ጎኒ ኣዕጽምቲ ተሰይሮምን ልዑል ዝኾነ ናይ ስንባደ ስምዒት ተፈጢሮምሉ እዮም። ይኹን እምበር ኣብ መወዳእታ ሙሉእ ንሙሉእ ክሕሾ ክኢሉ እዩ። እዚ ካብቶም ኣዝዮም ዘገርሙ ካብ ቤት ፍርዲ ንምህዳም ፈተነ ካብ ዝገበሩ ገበነኛታት መንጎ ኣብቲ ቀንዲ ከም ዝስራዕ ይግለጽ እዩ። ካልእ እንረኽቦ ገበነኛ ድማ ልክዕ ከምቶም ካልኦት ዓይነት ዋላ እንትኾነ ካብኣቶም ዝፍለየሉ ግን ናብቲ ናይ ቤት ማእሰርቲ ቦታ ንምውሳድ ኣብ ደገ ስለ ዝነበሩ ጥራሕ እዩ። ጆስ ዲዩዝ ማርቲኔዝ ምስቶም ካልኦት ተኸሰስቲ ብምዃን ካብ ቤት ፍርዲ ወፃእ ናብ ናይ ማውንት ቤት ማእሰርቲ እናተጓዓዙ እዮም። ጆዝ ብናይ ሽብር ምፍርራሕን ንሓደ ሰብ ብኻራ ቀቲሉን ብዝብል ተኸሲሱ እዩ ዘሎ። ጆዝ ማርቲኔዝ ናብ ኣውቶቡስ እንትኸድ ልክዕ ከምቶም ካልኦት ኣእዳው ብካቴና ተኣሲሩ እዩ ነይሩ። ኮይኑ ግን እግሩ ከም ዘይተኣሰረ ዝተዓዘበ እዚ ገበነኛ ንዓኣተን ክጥቀም ይውስን። ጆዝ ማርቲኔዝ ምስቶም ተኸሰስቲ ኣብ ሓደ መስመር ፀግዒ ሒዞም ብቅድሚትን ድሕሪትን ብሓለውቲ እናተጓዓዙ እዮም ነይሮም። ብዙሕ እውን ሓለዋ ከም ዘየለ ዘስተውዓለ ማርቲኔዝ ብቕልጡፍ ይጎይ። ይኹን እምበር ንሳቶም እውን ብዝነበሮም ዓቕሚ ነቲ ገበነኛ ንምሓዝ ይፍትኑ። ኣብ መወዳእታ እውን ማርቲኔዝ ጓል ካልእ ዜጋ ኣብ ዝኾነት ሰብ ተሓቢኡ ስለተረኽበ ኣብ ትሕቲ ቀይዲ ይውዕል። ጆስ ማርቲኔዝ ተታሒዙ ናብቲ ዝነበረ ቦታ ይውሰድ። እዚ ገበነኛ እውን ካብቲ ዘለዎ ቅፅዓት ብተወሳኺ ብናይ ሳልሳይ ተርታ ናይ ምህዳም ጥፍኣት ተባሂሉ ተወሳኺ ቅፅዓት እናተፀበዩ እዩ። ቀፂሉ እውን እንዕዘቦ መገረሚ ናይ ምህዳም ፈተነ ካብ ኩሉ ፍልይ ዝበለ እዩ። ካብ ናይ ደገ ኣካል ብዝተገብረሉ ሓገዝ ንምህዳም ዝፈተነ ገበነኛ ክንዕዘቦ ኢና። ነዚ ተግባር ንምፍጻም ኣቐዲሞም ዝተዳለውሉ እዮም ዝመስሉ። ምክንያቱ እውን ናይቲ ዝተኣሰረ መሓዛ ተመሳሳሊ ክዳን ብምግባርን ንኩሉ ነገር ተጠንቂቖም ስለ ዝገበሩ እውን እዩ ነይሩ። ብራድፎርድ ክራውን ኣብ ቤት ፍርዲ ውሽጢ ንወዲ 17 ዓመት ንኡስ ቆልዓ ናይ ኢድ ስልኪ ብምስራቅ ን21 ሰሙናት ተፈሪድዎ እዩ ዘሎ። ኣብዚ ናይ መጋባእያ ሰዓት እቲ መሓዝኡ ኣብ ፀግዒ ናይቲ ክፍሊ ጠጠው ኢሉ ብዝተዘራረብሉ መሰረት ዋላ ሓደ ብዘይጥርጥረሉ መልክዑ ነቲ ማዕጾ ይኸፍቶ። እዚ ኣብቲ ዳሕር ዋላ ተተፈልጠ ናሃቶም ኮድ እዩ ነይሩ። ኣብዚ ሰዓት እቲ ገበነኛ ብጉያ ሃድም። ኣብዚ ሰዓት እውን 4 ናይቲ ቤት ፍርዲ ሓለውቲ ንክሕዝዎ ይስዕብዎ። እዚ መሓዝኡ ተመሳሳሊ ክዳንን ቆቢዕን ገይሩ በቲ ናይ ድሕሪት ማዕጾ ይወፅእ። ኮይኑ ግን ብዘደንቕ ጉርሖም በቲ ዝነበረ ናይ ሴኩሪቲ ካሜራ ክልቲኦም ክሃድሙ ክኢሎም እዮም። ኮይኑ ግን ዝወዲ 17 ዓመት ንኡስ ድሕሪ 2 መዓልቲ ተታሒዙ ተመሊሱ ን6 ወርሒ እንትፈረደሉ ንዕኡ ክሃድም ንዝሓገዞ መሓዝኡ እውን ናይ 3 ወርሒ ማእሰርቲ ይፍረደሉ። ክቡራት ቤተሰብ ንሎማዓንቲ ዳለኽቦ ቪድዮ ነዚ ይመስል ነይሩ። ላይክን ሸርን ብምግባር ናብ ኩሉ ንኽባጻሕ ግበሩ እናበልኩ ሓድሽቲ ዝኾንኩም ድማ ሰብስክራይብ ብምግባር ቤተሰብ ይኹኑ።